እዚ ቢልዮነር ኣብ ቴሌቪዥን ቀሪቡ ንጓለይ ዝተመርዓዋ ፍርቂ ቢልዮን ዶላር ክህቦ እየ ምስ በለ፣ ብዙሓት ኣወዳት ቪድዮ ብምስራሕ ከምኡውን ብዝተፈላለየ መንገዲ ኣብዚ ጨረታ እዚ ክንሳተፍ ኢና ብምባል ወይ እውን ንጓሉ ክንምርዓዋ ድሉዋት ኢና ዝበሉ ብዙሓት ኣወዳት ክመፁ ጀሚሮም። I just want your hand in marriage. Gigi, I am going to woo you. I decided that she was the right woman for me. እዚ ቢልዮነር ንጓሉ ኣብ ጨረታ ዘእተወሉ ምኽንያት ንጓሉ ዘፍቀረ ወይ ኣብ ፍቕሪ ዘእተወ ፍርቂ ቢልዮን ዶላር ክህቦ እየ ዘበሎ ምኽንያት እንታይ እዩ ነይሩ? መወዳእትኡ ኸ እንታይ ገበሩ ዝብል ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓድሽ ድሕር ኮንኩም ሳብስክራይብ ኣይትርስዑ። Let's go። እዚ ትሪእዎ ዘለኹም ሳሲል ቻኦ ዝተባህለ ቻይናዊ ኣብ ሆንግ ኮንግ ዝቕመጥ እዩ። ካብ ኣብ ሆንግ ኮንግ ዘለዉ ቢልዮነርስ ኣለዉ ዝበሃሉ ወይ ከዓ ፍሉጣት ሃብታማት ሓደ እዩ ማለት እዩ። ብሪል ስቴት ከምኡውን ብዝተፈላለዩ ካልእ ዓይነት ትካላት እውን ዝፍለጥ እዩ ማለት እዩ። ስለዚ ኣብ ዝተፈላለዩ ቴሌቪዥናት ብዝተፈላለዩ መንገድታት ይቐርብ ነይሩ እዩ። ሓደ እዋን ግን ሓንቲ መልእኽቲ ከመሓላልፍ ብምባል ናብ ሓደ ቴሌቪዥን፣ ፍሉጥ ቴሌቪዥን ቀሪቡ ማለት እዩ። እሱ ከዓ ንጓለይ ዝተመርዓዋ ወይ ከዓ ንጓለይ ኣብ ፍቕሪ ዘእተዋ ሰብ ፍርቂ ቢልዮን ዶላር ክህቦ እየ ብምባል ሓደ መልእኽቲ ኣመሓላሊፉ ብቴሌቪዥን ማለት እዩ። And have a normal family life. She's still not yet married. I'm a bit worried about her. A lot of money. Yeah, a lot of money. Net worth, well over. በዚ ናይዚ ቢልዮነር ዘረባ ከዓኒ ብዙሓት ሶሻል ሚድያታት፣ ብዙሓት ቴሌቪዥናት፣ ዓበይቲ ቴሌቪዥናት ከም ኣርእስቲ ሂበን ክዛረባሉ ጀሚረን ማለት እዩ። ከም ዜና እውን ክዝርግሖ ጀሚረን። ምኽንያቱ ኣገራሚ ነገር ከምዚ ኢሉ ፍርቂ ቢልዮን ክህብ ደልዩ ብምባል ብዙሓት ቴሌቪዥናት ክሰርሓሉ ጀሚረን። ካብ ቻይና ዝርከባ፣ ኢቭን ካብ ቻይና ወፃኢ ዝርከባ ቴሌቪዥናት ከዓኒ ነዚ ከም ኣርእስቲ ሂበን ክሰርሓሉ ጀሚረን ማለት እዩ። ብኡ መንፅር ከዓኒ ብዙሓት ኣወዳት ከዓኒ ነዚ ዕድል ተጠቂሞም ነቲ ገንዘብ ክወስዱ ዝደልዩ ማለት እዩ። ነዚ ዕድል ተጠቂሞም ሃብታማት ክኾኑ ዝደልዩ ሰባት ከዓኒ ነዛ ትርእይዋ ዘለኹም ጓሉ ነዚ ቢልዮነር ብዝተፈላለዩ መንገዲ ቪድዮ ብምስራሕ ብዙሓት ሰባት ቪድዮ ሰሪሖም ክሳተፍ እደሊ እየ፣ ኣነ እውን ኣብ ፍቕሪ ክእትዋ እደሊ እየ ብምባል ብዙሓት ሰባት ቪድዮ ክሰርሑ ጀሚሮም። ካልእ ከዓኒ ንዓ ንፕራይቬት ከዓኒ ብሚልዮንስ ዝቑፀሩ ሰባት ከዓኒ ንዓ ፕራይቬት ኣብ ሶሻል ሚድያ ናታ ኣካውንት እዩ፣ ብቴሌፎን እውን ብክንደይ ሓይሊ ቴሌፎን ረኺቦም እውን ክፅሕፉላ ጀሚሮም ማለት እዩ። ብሚልዮንስ ዝኣክል መልእኽትታት ክመፃ ጀሚሩ። እዚ ከዓኒ ካብ ቻይና ጥራይ ኣይኮነን፣ ምኽንያቱ እቲ ዜና ኣብ መላእ ዓለም ስለ ዝተዘርግሐ ካብ መላእ ዓለም እዩ መልእኽትታት ክመፃ ጀሚሩ፣ ወይ ከዓኒ ኣብዚ ንክሳተፉ ድሉዋት ዝኾኑ መንእሰያት ካብ መላእ ዓለም እዮም ማለት እዩ። Thousands of emails and tens of thousands of Facebook admirers. I'm not very hairy. I like Taylor Swift and romantic I could love you long time for $65 million. እዛ ጓል 34 ዓመት ጂጂ ቻኦ ዝተባህለት ጓሉ ነዚ ቢልዮነር ብዙሓት ሰባት ከም ዝፀሓፉላ፣ ብዙሓት ሰባት መልእኽቲ ከም ዝሰደዱላ፣ እንተኾነ ግን ፍሽኽ ኢላ ከም ዝሓለፈቶ ወይ ከዓ ንዝኾነ ይኹን ሰብ መልእኽቲ ከም ዘይሰደደት ወይ ከዓ ከም ዘይመለሰት ኣብ ቢቢሲ ዝገበረቶ ቃለ መሕተት ሓቢራ ነይራ ማለት እዩ። ብዝተፈላለዩ መንገዲ ሽሞም ብምንጋር ወይ ኣብ ፍቕሪ ከእትውዋ ብዙሓት ሰባት ከም ዝተበገሱ እውን ገሊፃ ነይራ ማለት እዩ። እንተኾነ ግን እዚ የዘናግዕኒ እዩ ወይ ከዓ ኣስሒቑኒ ጥራይ ክሓልፍ ዝኽእል ብምባል እያ ምላሽ ሂባትሉ ማለት እዩ። እዚ ነገር እዚ ወይ ከዓ ኣቦኣ ኣብ ማስ ሜድያ ወፂኡ ወይ ኣብ ቴሌቪዥን ወፂኡ ቅድሚ ምዝራቡ ንዓ ከም ዝነገራ እውን ወሲኻ ገሊፃ ነይራ ማለት እዩ። እንተኾነ ግን ናይ ብዙሓት ሜድያታት ወይ ከዓ ናይ ብዙሓት ቴሌቪዥናት ወይ ከዓኒ ከም ኣርእስቲ ሂቦም ክዕልሉ ከለዉ ከም ሕቶ ዝቐርብ ነበረ ነገር እንድሕር ሃልዩ እንታይ እዩ? እዛ ጂጂ ቻኦ ዝተባህለት ጓል 34 ዓመት ዝኾነ ይኹን ፀገምስ ኣለዋ ብምባል እዮም ዝዛረቡ ነይሮም ወይ መደምደምታ ዝገብርሉ ነይሮም። ዝኾነ ይኹን ፀገም ስለ ዘለዋ እዩ ኣብ ጨረታ ኣውሪድዋ ወይ ከዓኒ ንጓሉ ዝምርዓዋ ብምባል ከውፅኣ ዝኸኣለት ዝኾነ ይኹን ሽግር ኣለዋ ብምባል እዮም ተዛሪቦም ነይሮም። ምኽንያቱ ናይ መልክዕ እንድሕር ርኢኻ ናይ መልክዕ ሽግር የብላን። ከምኡ እውን ኣብቲ ኣቦኣ ዝውንኖ ካብ ኣብ ሆንግ ኮንግ ካብ ኣለዉ ዝበሃሉ ሪል ስቴት፣ ዓበይቲ ሪል ስቴታት ከም ዋና ዳይሬክተር ኮይና ስለ ትሰርሕ ብተደጋጋሚ ኣብ ቴሌቪዥን ይኹን ከምኡውን ብስእሊ እውን ብተደጋጋሚ ስለ ትረአ ፊዚካሊ ዝኾነ ይኹን ሽግር ከም ዘይብላ ከምኡውን ብመልክዕ እውን ሽግር ከም ዘይብላ እንተኾነ ግን ውሽጣዊ ነገር ዝኾነ ፀገም ከም ዘለዋ እዮም ደምዲሞሞ ነይሮም ማለት እዩ። ድሓር ግን እዛ ጓል 34 ዓመት ጂጂ ቻኦ በቲ ዝገበረቶ ቃለ መሕተት ነቦኣ ሓደ መልእኽቲ ኣመሓላሊፋትሉ ማለት እዩ። እሱ ከዓኒ ነቦኣ ኣዝያ ከም ትፈትዎ፣ ከም ተኽብሮ፣ ብዙሕ ንዕኡ ክትሕጉስ ኢላ ዝገበረቶ ነገር ከም ዘሎ እውን ብምግላጽ፣ ኣብ መወዳእታ ግን ነቲ ንሳ ዝመረጸቶ ህይወት ወይ ከዓ ነቲ ንሳ ትነብሮ ዘላ ህይወት ክትነብር ከፍቅደላ ወይ ከዓ ግዴታኣ ከም ዝኾነ እውን ብምንጋር፣ ኣብቲ ናታ ሓሳብ ክሰማማዕ ከም ዘለዎ እያ ኣብቲ ኢንተርቪው ነጊራቶ ማለት እዩ። ዋላ እኮ እዚ ንጹር እንተዘይኮነ ወይ ድሌታ ንጹር እንተዘይኮነ፣ ድሓር ግን ብዝተፈላለዩ ቴሌቪዥናት ቅድሚ ሕጂ ዝነበረቶ ወይ ከዓ ናይ ሕሉፍ ታሪኻ ኣብ ቴሌቪዥን ክመጽእ ጀሚሩ። እሱ ኸ እንታይ እዩ? Taken by another woman. She is Sean Eve, originally from Cambodia. The two have been girlfriends for 8 years, official in a church ceremony in Paris this past April. ኣብ ፓሪስ ቅድሚ ሕጂ ከም ዝተመርዓወት ዝገልጽ ሓደ ሓበሬታ ወፂኡ ማለት እዩ። እዛ ጓል 34 ዓመት ጂጂ ቻኦ ኣብ ፓሪስ ምስ ሓንቲ ቀራቢታ ወይ ከዓ ምስ ሓንቲ መሓዛኣ ዝነበረት ጓል ከም ዝተመርዓወት ወይ ከዓኒ ምስ ናታ ማዕረ ፆታ ከም ዝተመርዓወት እዩ ዜና ወፂኡ ማለት እዩ። በዚኡ ከዓ ኣቦኣ ዝኾነ ይኹን ወዲ ጓለይ ኣብ ፍቕሪ ዘእተዋ ወይ ከዓኒ ዝተመርዓዋ ፍርቂ ቢልዮን ዶላር ክህቦ እየ ዝበለ፣ ጓሉ ምስ ጓል ስለ ዝተመርዓወት እዩ ወይ ከዓ ንጓል ስለ ዘፍቀረት እዩ ማለት እዩ። ስለዚ ብተዘዋዋሪ ኣብቲ ናይ ቴሌቪዥን ኢንተርቪው ወይ ከዓ በቲ ዝገበረቶ ቃለ መሕተት ብተዘዋዋሪ ኣባል ግብረ ሰዶም ከም ዝኾነት እያ ነጊራቶ ማለት እዩ። በዚ ከዓኒ ብዙሓት ሰባት ንዕኡ ሓዚኖምሉ፣ ንዕኡ ደንጊጾምሉ ማለት እዩ። ምክንያቱ ንሱ ዘሕልፎ ዘሎ ጭንቀትን ንሱ ዘሕለፎ ህይወትን ተረዲኦም ከዓ ብዙሓት ሰባት ንዕኡ ከም ዝደንገጽሉ ክዛረቡ ጀሚሮም ማለት እዩ። በዚ ከዓ ድሕሪ ውሑዳት መዓልትታት ቢልዮነር ሰሲል ቻኦ ኣብ ቴሌቪዥን ቀሪቡ በቲ ዘጋጠሞ ነገር ኣዝዩ ከም ዝሓዘነ፣ ጓሉ ካብዚ ትኸዶ ዘላ ናይ ርኹስ ህይወት ክመልሳ ብዙሕ ከም ዝፀዓረ፣ ብዙሕ ከም ዝፈተነ ብምግላጽ መወዳእትኡ ግን ረብሪቡ ከም ዝገደፎ፣ እቲ ሓሲብዎ ዝነበረ ናይ ፍርቂ ቢልዮን ሽልማት ከዓኒ ኣቋሪፅዎ ከም ዘሎ ብምግላጽ፣ ዘቋረፀሉ ቀንዲ ምክንያት ከዓኒ ጓሉ ብወግዓዊ ጓሉ ከም ዘይኮነት ወይ ከዓ ካብ ሽሙ ከም ዝሓኸኻ እዩ ገሊጹ ማለት እዩ። እቲ ናይ ፍርቂ ቢልዮን ሽልማት ምናልባት ጓልካ እንድሕር ተመሊሳ ወይ ከዓ ከም ብሓድሽ ወዲ እንድሕር ተመርዓ እቲ ሽልማት ክትህብ ዲኻ ብምባል ከዓ ደጊሞም ሓቲቶሞ ማለት እዩ። ቢልዮነር ሰሲል ቻኦ ከዓኒ ብሕፅር ዝበለ ብርግፅ ብምባል እዩ መሊስሎም ማለት እዩ። ጓሉ እንድሕር ተመሊሳ ወይ ከዓኒ ኣብቲ መንገዲ የማን እንድሕር ተመሊሳ፣ እቲ ናብኡ ዝመለሳ ሰብ ፍርቂ ቢልዮን ክህቦ እየ ብምባል እዩ ተዛሪቡ ማለት እዩ። እንተኾነ ግን እዚ ፍጻመ እዚ ካብ ዘጋጥም ድሮ 3 ዓመት ኣሕሊፉ ኣሎ። ክሳብ እዚ ሕጂ እዋን ከዓ ለውጢ የለን ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓድሽ ድሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ። ንተዛረብቲ ትግርኛን ኣምሓርኛን ንምሕጋዝን ንምሕያልን ዝተዳለወ ቻትቦት ስለ ዘማዕበልና ሕጉሳት ኢና። እዚ ቻትቦት ንተጠቃሚ ፍሉይ ተመክሮ ንምሃብ ምዕቡል ናይ ኣርቲፊሻል ኢንተሊጀንስ ቴክኖሎጂታት ይጥቀም። ላምፓዲና AI ንምንታይ ክጠቕመካ ትኽእል? ፍልጠትካ ክተስፍሕ፣ ፈጠራዊ ብልሓታትካ ተዕቢ፣ ኣካዳሚያዊ ሓገዝ፣ ምፍታሕ ጸገማት፣ ብብሕታዊ ዘድልየካ ነገራት፣ ውልቃዊ ዕብየትን ምዕባለን፣ ስምዒታዊ ደገፍ፣ ዌልነስ፣ ከምኡውን ርእሰ ሓልዮት፣ ፋይናንሳዊ መምርሒ። እዚ ካብቲ ብውሕዱ ከተካይዶ ትኽእል ስራሓት እዩ። ላምፓዲና ኣገዳሲ ዝኾነ ስለምንታይ እያ? ቅልጡፍን ብዓቢኡ ድማ ብቋንቋኻን እዩ። ትግርኛ ዲኻ ኣምሓርኛ ትጽሕፍ ከም ዘለኻ ትገልጽ ኣየድልየካን እዩ። ላምፕ ቻት ነቲ ቋንቋ ለልያ ባዕላ ዘድልየካ ክተቕርበልካ እያ። ብኸመይ ትሰርሕ? ድሕሪ ምምዝጋብና ኣብ ላምፕ ቻት ብምጥዋቕ ነዚ ዝመስል ገጽ ክንርኢ ኢና። ብምቕጻል ኣብዚ ብታሕቲ ዘሎ ቦታ ብምኻድ ብትደልዮ ቋንቋ ኣቢልካ፣ ንኣብነት ኣነስ ኣብ ተረፍ ግዜ ገለ ናይ ኦንላይን ስራሕ ክጅምር ደልየ ኢልካ ምስ ትሓስብ፣ ኣብ ላምፕ ቻት ኬድካ ብኦንላይን ክጅምሮ ዝኽእል ስራሓት እንታይ ኣሎ ኢልካ ትሓትት እሞ ነዚ ዝስዕብ ትረክብ። እዚ ጥራይ ግን ኣይኮነን። ንኣብነት ካብዘን ትርእይወን ዘለኹም ብዛዕባ ሓንቲ ዝያዳ ክትፈልጡ ምስ ትደልዩ፣ ብዛዕባ እታ ራብዐይቲ ዝያዳ ሓበሬታ ሃብኒ ትብል እሞ ብዛዕባ እቲ ርእስቲ ብዝያዳ ክትፈልጥን ክትጅምረሉ ናብ እትኽእል ቦታን ክመርሐካ ይኽእል እዩ። ብተወሳኺ ብዛዕባ ዘጋጥመካ ጉዳያት ይኹን ጸገማት ምኽሪ ምስ ትደሊ፣ ብዛዕባ ዝፈተኻዮ መጽሓፍ ዝያዳ ሓሳባት፣ ጽሟቕ ናይታ መጽሓፍ ኮነ ካብታ መጽሓፍ ክትወስዶ ትኽእል ትምህርቲ ክትፈልጥ ምስ ትደሊ፣ ንላምፓዲና ተወከሳ እሞ ዘድልየካ ክትህበካ እያ። ላምፓዲና ተጠቐሙላን ኣስተማቕርዋን። ነዚ ደስ ዘብል መሳርሒ ንምርካብ ናብ www.lampadina.ai ተወከሱ። እንቋዕ ናብ ላምፓዲና AI ብደሓን መጻኹም።